ሰላም፣ ከመይ ኣለኹም ኩልኹም ተኸታተልቲ ናይ ቻነል እዚ? ምሳኹም ዘለኹ ኣቤል እየ። ሎማዓንቲ ኸዓ ንኹልና ክሕግዘና እዩ ዝበልክዎ ሓደ ፍልይ ዝበለ ኣርእስቲ ሒዘልኩም መፅእ ኣለኹ። ምናልባት እቶም ኣብ ፌስቡክ ትከታተልዎ ዘለኹም ኦረዲ ፖስት ገይረ ስለ ዝነበርኩ እዚ መደብ እዚ ብዛዕባ ምንታይ ምዃኑ ኦረዲ ፈሊጥኩም ኣለኹም። መቸም ኩልና ከም ንፈልጦ እዚ ዘለናዮ ዘመን ዘመን ናይ ቴክኖሎጂ እዩ። ብሰንኪ ብሳላ ቴክኖሎጂ ከዓ ብዙሓት ሰባት ነዚ ቴክኖሎጂ እዚ ወይ ነዚ ኣድቫንቴጅ ተጠቂሞም ብዙሕ ግዜ ኣብ ሓፂር ግዜ ህይወቶም ክልውጡ ርኢና ክንከውን ንኽእል ኢና። ወይ ከዓ ኣዝዮም ኣብ ሓፂር ግዜ ሃፍታማት ክኾኑ ወይ ከዓ ኣብ ሓፂር ግዜ ሳክሰስፉል ክኾኑ ርኢና ክንከውን ንኽእል ኢና። ሎማዓንቲ ኣነ ከዓ ብዛዕባ እዚ ሓገዝ ክኾነና ዝኽእል ዝበልኩ ኣርእስቲ ሒዘልኩም እየ መፅእ ዘለኹ። ምናልባት ነቶም ንመጀመርያ ግዜ ናብዚ ቻነል እዚ ትመፁ ዘለኹም ሳብስክራይብ ምግባርኩም ኣይትርስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፅቐጥዋ ምእንቲ ሓድሽ ቪድዮ ከውርድ ከለኹ ኖቲፊኬሽን ክመፀኩም። ናብቲ መደብና ንኺድ። እምበኣር ኣቐድም ኣቢለ ከም ዝተዛረብክዎ ዘለናዮ ናይ ቴክኖሎጂ ዘመን እዩ። መቸም ኩልና ከም ንፈልጦ ኣብ ዝተፈላለየ ዓለም ኢና ዘለና። ንኣብነት እዚ ክንርኢ ንኽእል ኢና። ኣነ ኣብ ኣሜሪካ ኣለኹ። ነዛ ቪድዮ እዚኣ ትከታተልዋ ዘለኹም ኣብ ብዙሕ ቦታ ክትህልዉ ትኽእሉ ኢኹም። ምናልባት ኣብ ኣፍሪቃ፣ ኣብ ኤሮጳ፣ ኣብ ኤስያ፣ ኣብ ዝተፈላለየ ኩርናዓት ናይ ዓለም ክትህልዉ ትኽእሉ ኢኹም። ብሳላ ቴክኖሎጂ ግን እዚ ቪድዮ እዚ ኣብ ኢድኩም ኣብ ቴሌፎንኩም ክትከታተልዎ ክትክእሉ ክኢልኩም ኣለኹም ማለት እዩ። ብሳላ እዚ ቴክኖሎጂ ተጠቂሞም ከዓ ብዙሓት ሰባት ከዓ ብዙሕ ቢዝነሳት ክሪኤት ገይሮም እዮም፣ ብዙሕ ፕላትፎርም ሰሪሖም እዮም፣ ህይወቶም ለዊጦም እዮም፣ ሳክሰስፉል ክኾኑ ክኢሎም እዮም። ሎማዓንቲ እዚ ቴክኖሎጂ ተጠቂምና ከመይ ጌርና ንሕና ኸ ናብ ኣድቫንቴጅና ወይ ናብ ረብሓና ክንጥቀመሉ ንኽእል ዝብል ኣርስቲ ሓደ ፕሮግራም ሒዘልኩም መፅእ ኣለኹ። መቸም ቴክኖሎጂ ኣዝዩ ሰፊሕ እዩ። ብሳላ እዚ ቴክኖሎጂ ከዓ ብዙሕ ናይ ኦንላይን ቢዝነሳት፣ ብዙሕ ኣብ ገዛና ኮይንና ክንሰርሖ ንኽእል ብጣዕሚ ብዙሕ ነገራት ተፈጢሩ ኣሎ። ሓደ ካብኣቶም ፎሬክስ እዩ። ሎማዓንቲ ብዛዕባ ፎሬክስ እንታይ ምዃኑ፣ ፎሬክስ ከመይ ምዃኑ፣ ከመይ ጌርና ክንጥቀመሉ ንኽእል እየ ከርእየኩም መፅእ ዘለኹ። ቅድሚኡ ግን ዝተወሰነ ሕቶታት ኣለዋኒ ንዓኹም። ኣብዚ እዋን እዚ ብኣታዊኻ ዕጉብ ዲኻ? በቲ ትረኽቦ ገንዘብ ዕጉብ ዲኻ ኣብዚ እዋን እዚ፣ ወይስ ካብ ኢድካ ናብ ኣፍካ ኢኻ ትነብር ዘለኻ? ክንደይ ምንጪ ኣታዊ ከ ኣለካ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ክንደይ ምንጪ ናይ ኣታዊ ኣለካ? ወይስ ኣብ ሓደ ትካል ተቖፂርካ ኢኻ ትሰርሕ ዘለኻ? ሓድሽ ነገር ንክትፍትን ከ ድፍረት ኣለካ ዶ? ወይስ ዕድመኻ ሙሉእ ኣብ ከይከስር ከይወድቕ ኣብ ዝብል ፍርሒ ኢኻ ትነብር ዘለኻ? ኣብዚ እዋን እዚ ዓለምና ኣብ ከመይ ደረጃ በፂሓ ከም ዘላ ክትፈልጥ ዶ? ወይ ቴክኖሎጂ ኣበይናይ ደረጃ በፂሑ ከም ዘሎ ክትፈልጥ ዶ? ትፈልጥ ተኾንካ እንታይ ኣበርክቶ ጌርካ ወይ ከዓ እንታይ ተጠቂምካ ካብቲ ቴክኖሎጂ፣ ካብቲ ዓለምና በፂሓቶ ዘላ እንታይ ተቋዳሲ ኾንካ? ካብቲ ብረብሓትስ እንታይ ተጠቂምካ፣ እንታይ ፕሮፊት ወሲድካ? እቲ ዘለኻዮ ዓዲ ከመይ ዝበለ እዩ? መርሚርካዮ ዶ? ፈቲሽካዮ ዶ? ሪሰርች ጌርካ ዶ? እንታይ ዓይነት ዓዲ ከም ዝኾነ፣ እንታይ ዓይነት ጸጋታት ከም ዘለዎ፣ እንታይ ዓይነት ረብሓታት ከም ዘለዎ፣ እቶም ኣብቲ ዓዲ ዘለዉ ሃይ ሳክሰስፉል ዝኾኑ ሰባት ብኸመይ ከም ዝጥቀሙ፣ ብኸመይ ከም ዝግልገሉ ወይ ብኸመይ ከም ዝነብሩ ኸ ፈቲሽካ ዶ? ፈቲሽካ ተኾንካ ኸ ተጠቃሚ ክትከውን ክኢልካ ዶ? እንታይ ተጠቂምካ ካብቲ ዝፈተሽካዮ? ካብቲ ናይቲ ዘለኻዮ ዓዲ ጸጋ እንታይ ተጠቂምካ? ወይስ እዚ ንዓይ ኣይከውን እዩ፣ እዚ ንኻልኦት ጥራይ ዝኸውን፣ ኣነ ደኣ ስደተኛ እየ እንዳበልካ ኣብ ፍርሒ ኢኻ ትነብር ዘለኻ? ወይ ከዓ ነብስኻ ኣትሒትካ ኢኻ ትርኢ ዘለኻ? ምናልባት እዘን ሕቶታት እዚአን ክሓትት ምስ ሰማዕና፣ እምቦ ኣቤል ተጸሊልካ ዲኻ? ንሕና ደኣ እሞ ኣብዛ ዓዲ እዛ ሓደሽቲ ኢና፣ ስደተኛታት ኢና፣ እንታይ ዓይነት ለውጢ ከነምጽእ ኣለኻ? ከመይ ጌርና ክልተ ሰለስተ ኣርባዕተ ዓይነት ምንጪ ኣታዊ ክህልወና ይኽእል? ንኸይድ ስራሕ ተቖጺርና ንሰርሕ ኣለና፣ ካብቲ ዝተቖጺርና ዝሰራሕናዮ ከዓ ደሞዝ ንኽፋል ኣለና ክትብሉኒ ትኽእሉ ትኾኑ ኢኹም። ግን ሓደ ሓቂ ክነግረኩም፣ ኣብዚ ምድሪ እዚ ዘሎ ጸጋታት ብምሉኡ ሰብ ዝሰርሖ ይኹን ተፈጥራዊ ብምሉኡ ንዓና እውን ብማዕረ እዩ ዝብጽሓና። ፈጺምና ነብስና ኣትሒትና ክንርኢ የብልናን። ሓደ ሰብ ኣብቲ ዝለዓለ ደረጃ እንድሕር ክንበጽሕ ርኢናዮ፣ ዋይ ናት ሚ ክንብል ኣለና። ንዓይ ከ ንምንታይ ኣይከውን እቲ ቦታ እቲ ክንብል ክንክእል ኣለና። እቲ ቀንዲ ኣብቲ ደረጃ እቲ ንኸይንበጽሕ ዝገበረና ኣቐዲምና ኣብ ኣእምሮና ስለ ዝዓጸናዮ፣ ኣቐዲምና ዳውን ነብስና ስለ ዝገበርናዮ፣ ቀዲምና ተስፋ ስለ ዝቖረጽናዮ፣ ንዓና ኣይከውን ኢልና ስለ ዝደምደምናዮ። እምበር ሓደ ሰብ እዚ ክበጽሖ ክእል እየ፣ እዚ ንዓይ ይኸውን እዩ፣ ኣነ ኣብ ዝኾነ ደረጃ ክበጽሕ ክእል እየ ኢሉ ሓሲቡ ክገብሮ ዘይክእለሉ ምኽንያት ወላ ሓደ የለን። ምኽንያቱ ኩልና ሰባት ኢና፣ ኩልና ኣእምሮ ኣለና፣ ኩልና ከዓ ነናህና ፖቴንሻል ኣለና ወይ ነናህና ዓቕሚ ኣለና ውሽጥና። ግን ሓደ ሰብ እንድሕር ኣቐዲሙ ዝኾነ ነገር ከይረኣየ ወይ ከይፈተኖ ኣቐዲሙ እንድሕር ተስፋ ቆሪጹ ወላ ሓደ ነገር ክገብር ኣይክእልን። ኣብነት ክበኩም፣ let's say ሓደ ሰብ ዎክ ንግበር ኢልኩሞ ወይ ጎቦ ንደይብ ኢልኩሞ፣ ንጉየ ኢልኩሞ፣ ኣብ በረኻ ጫካ ሒዝኩሞ ትኸዱ። ኣብቲ ጫካ ትጎዩ፣ ትጎዩ፣ እቲ ሰብቲ ደኺመ፣ በቃ ተስፋ ቆሪዐ፣ ካብዚ ንላዕሊ ክጎይ ኣይክእልን፣ ናይ መጨረሻ ደኺመ ኣለኹ ኢሉ ኮፍ ይብል። ንስኹም ገዲፍኩሞ ትኸዱ። እዚ ሰብ እዚ ናይ መጨረሻ ደኺመ ኢሉ እዩ ኮፍ ኢሉ ዘሎ። ኣብቲ እዋን እቲ ብድሕሪኡ ነብሪ ወይ ኣንበሳ ተዝመፁ፣ እዚ ሰብ እዚ ተሲኡ ምጎየየ ዶ? ምጎየየ ጥራይ ኣይኮነን፣ ዝቕድሞ ኸማን ኣይምተረኽበን። ዋይ? ሪኢኹም? ኣብ ህይወትና ኸዓ ከምዚ ዓይነት ዓቕሚ እዩ ዘለና። ኣብ ውሽጥና ዘሎ ፖቴንሻል ክንግምቶ ካብ ንኽእል ንላዕሊ እዩ። እንተኾነ ግን ኣቐዲምና ንሕና ሊሚት ስለ ዝገበርናዮ፣ ስለ ዝዓፀናዮ ኢና ከምቲ ዝድለ ክኸይድ ወይ ከዓ ከምቲ ዝድለ ክጓዓዝ ዘይከኣል። ስለዚ እቲ ኣብ ዓለም ዝረኣናዮ፣ እቲ ብምሉኡ ኣብ ላዕሊ ደረጃ ዘሎ ብምሉኡ ቴክኖሎጂ፣ ብምሉኡ ፍሉይ ነገራት ኢልና ንሓስቦ፣ ንዓና እውን ብማዕረ እዩ ዝብፅሓና። ንዓይ እውን ይምልከተኒ እዩ፣ ንዓይ እውን ይብፅሓኒ እዩ ክንብል ክንክእል ኣለና። እቲ ዘለናዮ ትሑት ናብራ ተለማሚድና ክንነብር ብፍፁም ኣይግብኣናን እዩ። ንሕና ንኸምዚ ኣይኮናን ተፈጢርና። ንነብስና ኮይና ኣብዛ ዓለም እዚ ዓሻራና ገዲፍና ክንከይድ ኢና ተፈጢርና። ስለዚ እዚ ንዓይ ኣይከውን እዩ፣ ኣነ ኣፍልጦ የብለይን፣ ኣነ ተመክሮ ልምዲ የብለይን ክንብል ብፍፁም የብልናን። ኣፍልጦ የብልካን፣ ኪድ ተምሃር። ልምዲ የብልካን፣ ኪድ ተለማመዶ፣ ፈትኖ፣ ስርሓዮ፣ ግበሮ፣ ፕራክቲስ ግበሮ፣ ተለማመዶ። ኣብዚ ምድሪ ዘሎ ብምሉኦም ምስ ፍልጠት፣ ምስ ክእለት ዝተወለደ የለን። ግን ክቱር ድሌትን ዘይውዳእ ባህግን ኣብ ውሽጡ ስለ ዘለዎ እቲ ሰብ ዋጋ ክኸፍል ንሪኦ። ዋጋ እንድሕር ከፊሉ ከዓ እቲ ዝደልዮ ሪዛልት ክረክብ ከዓ ናይ ግድን እዩ። ስለዚ ኩልና ሓደ ነገር ኦፖርቹኒቲ ናባና ክመፅእ ከሎ ወይ ሓደ ዕድል ናባና ክመፅእ ከሎ ወይ ብርሑቕ ክንሪኦ ከለና፣ እዚ ከዓ ንዓይ እውን ይምልከተኒ እዩ ክንብል ክንክእል ኣለና። እምበኣር ቀፂለ ናብቲ ዘዳለኹልኩም ናይ ፎሬክስ መብርሂ ክኣቱ እየ፣ ምሳይ ፅንሑ። ኦኬ፣ እምበኣር ናይ ሎማዓንቲ ሒዘልኩም መፂአ ዘለኹ ብዛዕባ ፎሬክስ እዩ። ብዙሓት ሰባት ብዝተፈላለየ መገዲ ፎሬክስ እንታይ እዩ፣ ከመይ ዝበለ እዩ ኢሎም ብዙሕ ሕቶታት ስለ ዝሓቱን ሎማዓንቲ ብዛዕባ ፎሬክስ ሒዘልኩም መፂአ ኣለኹ። ፎሬክስ ማለት መጀመርያ ክዝርዘር ከሎ ፎሬን ኤክስቼንጅ ማለት እዩ። ፎሬን ኤክስቼንጅ ወይ ከዓ ፎሬክስ ዓለም ለኻዊ ዕዳጋ ኮይኑ ሓደ ባጤራ ናብ ሓደ ባጤራ ወይ ከዓ ሓደ ገንዘብ ናብ ሓደ ገንዘብ ትቕይረሉ ማርኬት እዩ ወይ ከዓ ዕዳጋ እዩ። ንኣብነት ዶላር ናብ ኤሮ ትቕይረሉ፣ ኤሮ ናብ ዶላር ትቕይረሉ፣ ወይ ከዓ ናይ ጃፓን የን ናብ ኣውስትራልያን ዶላር ወይ ናብ ካናዳን ዶላር ትቕይረሉ ዕዳጋ እዩ። እዚ ዕዳጋ እዚ ኣዝዩ ኣዝዩ ዓቢ ዓቢ ማርኬት እዩ። ናይ 6.6 ትሪልዮን ማርኬት እዩ። ኣብ ናይ ፋይናንሻል ማርኬት ኣብ ዓለምና እቲ ዝዓበየ ናይ ፋይናንሻል ማርኬት እዩ። እቲ ዝዓበየ ናይ 6.6 ትሪልዮን ማርኬት ማለት እዩ። ኦኬ፣ ኣብዚ ፎሬክስ ከመይ ጌርና ኢና ገንዘብ ንገብር? ኣብዚ ፎሬክስ ብክልተ መገዲ ገንዘብ ክንገብር ንኽእል። ሓደ ሴል ኣብ ላዕሊ ብምሻጥ፣ ካልኣይ ከዓ ኣብ ታሕቲ ብምግዛእ። ንኣብነት ኣብዚኣ ድሕር ትርእይዋ ኣለኹም ኮንኩም፣ እዛ ቀያሕ ኣብዚኣ ዘላ እዚኣ ሴል ሃይ ኣብዚ ላዕሊ ክኸውን ከሎ ትሸይጥ ማለት እዩ። ኣብዚ ታሕቲ ክመፅእ ከሎ ከዓ ባይ ትገዝእ ማለት እዩ። ወይ ከዓ ኣብዚ ታሕቲ ትገዝእ፣ ኣብዚ ላዕሊ ከዓ ትሸይጥ። ንኣብነት ገለገለኹም ስቶክ ማርኬት ኣፍልጦ ህልወኩም ይኾን። ስቶክ ማርኬት ሓደ ስቶክ ትገዝእ፣ ድሓር እቲ ማርኬት ክድይብ ከሎ ንላዕሊ ከዓ ኣታዊ ትገብር ማለት እዩ። እዚ ግን ከምኡ ኣይኮነን። ክድይብ ከሎ ኣታዊ ክትገብር ትኽእል፣ ክወርድ ከሎ ከዓ ኣብ ክልቲኡ ኢኻ ኣታዊ ትገብር። ማርኬት 24 ሰዓት እዩ ዝሰርሕ። እቲ ማርኬት 24 ሰዓት ኣብ መዓልቲ፣ 24 ሰዓት ይሰርሕ፣ ግን ሓሙሽተ መዓልቲ ኣብ ሰሙን እዩ ዝሰርሕ። ንኣብነት ሰንበት ሰዓት 5 ኢስተርን ይኽፈት፣ ብናይ ኒውዮርክ ኣቆፃፅራ ኢስተርን እየ ዝነግረኩም ዘለኹ። ናይ ምሸት ሰዓት 5 ኢስተርን ይኽፈት ሰንበት፣ ዓርቢ ሰዓት 5 ከዓ ይዕፆ ማለት እዩ። ዓርቢ ሰዓት 5 ከዓ ይዕፆ። እዚ ብናይ ኒውዮርክ ኣቆፃፅራ ወይ ከዓ ኢስተርን ኣቆፃፅራ እዩ። ስለዚ ኣብዚ ማርኬት በዓል መን እዮም ዝሳተፉ? መን እዩ ተሳታፊ ኣብዚ ማርኬት? ፓርቲሲፔት ዝገብሩስ በዓል መን እዩ? ሓደ ጋቨርንመንት እዩ፣ መንግስቲ እዩ። በቲ ዝገብሮ ናይ ፖለቲካ ውሳነታት ኣብቲ ማርኬት ፅልዋ ክገብር ይኽእል እዩ። በዚ ከዓ ተሳታፊ እዩ። ካልኣይ ኮመርሻል ባንክ እዩ። ሳልሳይ ሰንትራል ባንክ እዩ። እዞም ባንክታት ኣብቲ ማርኬት ተሳተፍቲ እዮም። ቀንዲ እሶም እዮም ተሳተፍቲ፣ እቶም ዓበይቲ ባንክታት፣ ኮመርሻል ኤንድ ሰንትራል ባንክ ማለት እዩ። ካብኡ ቀፂሉ ኮርፖሬሽንስ ኣለዉ። ኮርፖሬሽንስ ከዓ ተሳተፍቲ እዮም። ሓምሻይ ፋንድስ ማናጀርስ ዝበሃሉ ኣለዉ፣ ወይ ከዓ እቶም ዓበይቲ ኢንቨስተርስ፣ ብዙሕ ዓቕሚ ዘለዎ ኢንቨስተርስ፣ እሶም ከዓ ኣብቲ ማርኬት ይሳተፉ። ሻድሻይ ግን ሪቴል ትሬደርስ እዮም። ሪቴል ትሬደርስ ግለሰባት፣ ልክዕ ከማይ ኣነ ትሬድ ገብረ፣ ልክዕ ከማይ ግለሰባት ኣብቲ ማርኬት ዝሳተፉ ሪቴል ትሬደርስ ተባሂሎም እዚኦም ከዓ ይፅውዑ። ስለዚ ሽዱሽተ ኣብ ማርኬት ተሳተፍቲ ኣለውና። እዞም ሽዱሽተ ተሳተፍቲ ሓደ መንግስቲ፣ ኮመርሻል ባንክ፣ ሰንትራል ባንክ፣ ኮርፖሬሽንስ ኣለዉ፣ ፋንድስ ማናጀርስ ኣለዉ፣ ወይ ከዓ ኢንቨስተርስ ኣለዉ፣ ሪቴል ትሬደርስ ኣለዉ፣ ግለሰባት ከማይ ካልኦትን ዝኣመሰሉ ማለት እዩ። ፎሬክስ ኣርባዕተ ሜጀር ሴሽን ኣለዉ። ኣርባዕተ ዓበይቲ ሜጀር ሴሽን ኣለዉ። እቲ ሓደ ሲድኒ ሴሽን እዩ፣ ናይ ኣውስትራልያ ማለት ሲድኒ ሴሽን። እቲ ካልኣይ ቶኪዮ ሴሽን እዩ፣ ወይ ከዓ ናይ ጃፓን እዩ። ሳልሳይ ለንደን ሴሽን ናይ ዓዲ እንግሊዝ፣ ራብዓይ ኒውዮርክ ሴሽን ይበሃላ። ኣርባዕተ ሴሽንስ ኣለዋ። እዚአን እተን ሜጀር ኣርባዕተ ዓበይቲ እየን። ሲድኒ፣ ቶኪዮ፣ ለንደን፣ ኒውዮርክ ከዓ ይበሃላ ማለት እዩ። ሲድኒ ሴሽን እቲ ሰዓት 5 ይጅምር፣ ናይ ምሸት ሰዓት 5 ብኢስተርን ኣቆፃፅራ እየ ዝነግረኩም ዘለኹ። ኣነ ኣብ ኢስት ኮስት ስለ ዝርከብ ዝቕመጥ ብኢስተርን እየ ዝነግረኩም ዘለኹ። ናብቲ ንስኹም ትቕመጥሉ ብጎግል እታ ሽሙ ክትገብሮ ክትቅይርዎ ትኽእሉ ኢኹም። ሰዓት 5 ናይ ምሸት ትኽፈት፣ ሰዓት 2 ናይ ለይቲ ከዓ ይውድእ፣ ይዕፆ፣ ናይ ሲድኒ ሴሽን ማለት እዩ። ካልኣይ ቶኪዮ፣ ቶኪዮ ናይ ሰዓት 7 ናይ ምሸት ይጅምር፣ ሰዓት 4 ከዓ ይዕፆ። AM ለይቲ፣ ሰዓት ቀትሪ ለይቲ ማለት እዩ። ለይቲ ሰዓት 4 ከዓ ይዕፆ፣ ናብ ወጋሕታ ገፁ ማለት እዩ። ሕጂ እዚአን ክልቲአን ብሓንሳብ ኤዥያን ሴሽን ይበሃላ። ኤዥያን ሴሽን ይበሃላ። ሲድኒ ከምኡውን ቶኪዮ፣ እዚአን ክልቲአን ብሓንሳብ ሳልሳይ ኣብ ዝዓበየ ማርኬት እየን። እዚአን ሳልሳይ፣ ክልቲአን ብሓንሳብ ሳልሳይ ዝዓበያ ማርኬት እየን። ሳልሰይቲ ለንደን ሴሽን እያ። ለንደን ሰዓት 3 ናይ ለይቲ ይኽፈት ብኢስተርን፣ ብናይ ኒውዮርክ ኣቆፃፅራ። ሰዓት ፋዱስ፣ ቀትሪ ፋዱስ ከዓ ይዕፆ ማለት እዩ። ሕጂ ሰዓት 3 ተኸፊቱ ኣሎ፣ ቀትሪ፣ ለይቲ፣ ሶሪ፣ ለይቲ ሰዓት 3 ተኸፊቱ ኣሎ፣ ፋዱስ ቀትሪ ከዓ ወዲኡ ኣሎ ናይ ለንደን። ኒውዮርክ ሰዓት 8 ናይ ንግሆ ይኽፈት፣ ሰዓት 5 ናይ ምሸት ከዓ ይዕፆ። ሕጂ ሪኢኹሞ ኣብዚ ሰዓት 5 ይኽፈት ኢልና ናይ ሲድኒ ክሳብ ሰዓት 2 ኣሎ። ኣብ መንጎ ሰዓት 7 ምሸት ጀሚሩ ተቐቢልዎ ክሳብ ሰዓት 4 ከዓ ናይ ቶኪዮ ኣሎ። ለንደን ክሳብ ሰዓት 4 ድሕር ኣሎ፣ ኦልሬዲ ሓደ ሰዓት ቀዲሙ ጀሚሩ ኣሎ ለንደን። ለንደን ክሳብ ፋዱስ ኣሎ። ናይ ኒውዮርክ ከዓ ሰዓት 8 ተበጊሱ ተቐቢልዎ ኣሎ፣ ኦልሬዲ ተሓዊሱ ኣሎ። ክሳብ ሰዓት 5 ናይ ምሸት ኣሎ። ሰዓት 5 ከዓ ናይ ሲድኒ ክቕበሎ እዩ። ስለዚ ከምኡ ስለ ዝኾነ 24 ሰዓት ማርኬት ኣይዕፆን እዩ። ጥራይ ቀዳምን ሰንበትን እተን ክልተ መዓልቲ ዊኬንድ ስዑ ጥራይ ዝዕፆ፣ ሓሙሽተ መዓልቲ እዩ ዝሰርሕ። ስለዚ ለንደን ቀዳማይ ዝዓበየ ማርኬት እዩ። ናይ ለንደን ቀዳማይ ዝዓበየ ማርኬት እዩ። ካልኣይ ዝዓበየ ማርኬት ናይ ኒውዮርክ እዩ። ሳልሳይ ከዓ ናይ ኤዥያን ኢልና ኣለና፣ ናይ ሲድኒ፣ ናይ ቶኪዮ። እዚአን እቲ ዝዓበያ ማርኬት እየን። ስለዚ ማርኬት ከምዚ ትሪእዎ ኣለኹም፣ ኣብ ስክሪን ትሪእዎ ኣለኹም፣ going up ንላዕሊ ክኸይድ፣ going down ንታሕቲ ከዓ ይኸይድ። ሕጂ ኣብ ንላዕሊ ክኸይድ ከሎ ባይ ንገዝእ፣ ንታሕቲ ክኸይድ ከሎ ከዓ ሴል ንሸይጥ። ንላዕሊ ክኸይድ ከሎ ንገዝእ ኢልና ኣለና፣ ንታሕቲ ክኸይድ ከሎ ከዓ ንሸይጥ። ሕጂ ባይ ኤንድ ሴል፣ እዚ ብናይ ትሬዲንግ፣ ብናይ ፎሬክስ ኣፀዋውዓ ባይ ሎንግ ኢልና ንፅውዖ፣ ሴል ከዓ ሾርት። ስለዚ ኣብቲ ማርኬት ድሕር ማርኬት ሎንግ ገብር ኣሎ ወይ ማርኬት ሾርት ድሕር ክብሉ ሰሚዕኹም፣ going short, going long ክብሉ ድሕር ሰሚዕኹም፣ which is ባይ ሎንግ ተኮይኑ ባይ ላዕሊ ድይብ ኣሎ ማለት እዩ። ሴል ተኮይኑ ከዓ፣ ሾርት ተኮይኑ ከዓ ሴል ንታሕቲ ይወርድ ኣሎ ማለት እዩ። ስለዚ እቲ ፖዚሽን ሎንግ ፖዚሽን፣ ሾርት ፖዚሽን ኢሎም ክፅውዕዎ ክሰምዖ ትኽእሉ ኢኹም ኣብ ማርኬት ማለት እዩ። ካብዚ ቀፂለ እቲ ማርኬት፣ እቲ ግራፍ ኦልሬዲ ሪኢኹሞ ትኾኑ ኢኹም፣ ኣቐድም ኣቢለ ስለ ዘረኣኹኹም እቲ ግራፍ ሪኢኹሞ ኣለኹም፣ ዚግዛግ እንዳገበረ እዩ ዝኸይድ። እቲ ግራፍ ግን ነፍሲ ወከፉ ሓንቲ ካንድል ሒዙ ኣሎ። እዛ ትሪእዋ ኣለኹም ቀጠልያ፣ እዚኣ ሓንቲ ቀያሕ ትሪእዋ ኣለኹም። ነፍሲ ወከፍ ካንድል እንተደራሪበን ተደራሪበን ተደራሪበን ነቲ ግራፍ ስእሊ ዘምፅኦ። ስለዚ እቲ ካንድል እንታይ እዩ? እንታይ እዩ ሪፕሬዘንት ዝገብር? እንታይ እዩ ዝገልፅ ዘሎ? እንታይ እዩ ዝብል ዘሎ ከዓ ኣብዚ ክነግረኩም እየ ማለት እዩ። ነፍሲ ወከፍ ካንድል፣ ሓንቲ ካንድል፣ ንኣብነት እዚኣ ናይ ሓደ ሰዓት ካንድል ኢና ንርኢ ዘለና ንበል። ኣብ ውሽጢ ሰዓት እዛ ቀጠልያ ድሕር ኮይና ኣብዛ ታሕቲ ትሪእዋ ኣለኹም ኦፐን ትብል ዘላ፣ ኣብዚኣ መስመር እዚኣ ማርኬት ተኸፊቱ ኣሎ ማለት እዩ። ማርኬት ተኸፊቱ ኣሎ። ማርኬት ከዓ ኣብዚ ላዕሊ ከዓ ኣብዚ ዓፂ ኣሎ። እዚ መስመር ኣብ ብላዕሊ እዚኣ ኣርባዕ እዛ ሳንዱቕ ትመስል ትርእይዋ ኣለኹም ቀጠልያ፣ ብላዕሊ ከዓ መስመር፣ ብላዕልን ብታሕትን ከዓ መስመር መስመር ኣለዋ፣ ሪኢኹም ኣለኹም ኦረዲ። እዚ ማለት እዛ ሳንዱቕ ኣብዚ ሰዓት እዚ ተኸፊቱ ኣሎ፣ ኣብዚ ላዕሊ ከዓ ተዓፂ ኣሎ። ግን at some point ማርኬት ኣብዚ ላዕሊ ዝበፂሑ ነይሩ፣ the highest ማርኬት ዝኸዶ ኣብዚ በፂሑ ነይሩ ይብለና ኣሎ። The lowest ዝተሓተ ዝኸዶ ከዓ ኣብዚ በፂሑ ነይሩ ይብለና ኣሎ። ሕጂ እንድሕር ቀጠልያ ኮይና ባይ ስለ ዝኾነ፣ ሎንግ ስለ ዝኾነ፣ ብታሕቲ ክፈት ኣብ ላዕሊ ይዕፆ፣ ወዲኡ ኣሎ እቲ ማርኬት ማለት እዩ። ኣብ ሳም ፖይንት ግን ላዕሊ ዝበፂሑ ነይሩ ክኸውን ይኽእል፣ ታሕቲ ካብ ዝበፂሑ ነይሩ። ኣብ ቀይሕ፣ ኣብዛ ቀያሕ ትሪእዋ ኣለኹም ሴል ካንድል ግን ከምኡ ይኮነን፣ ኣንፃር እዩ። ኣብ ላዕሊ ይኸፍት፣ ምክንያቱ ንታሕቲ ስለ ዝኸይድ ኣብ ላዕሊ ይኸፍት፣ ኣብዚ ታሕቲ ከዓ ይዓፁ፣ ኣብዛ ቦክስ ማለት እዩ። እዚኣ ከዓ ሎው ሃይ ከዓ ከም ዘለዎ ኣብ ሳም ፖይንት ዝለዓለ ደረጃ ዝበፂሑ ነይሩ ክኸውን፣ ንታሕቲ ካብ ዝበፂሑ ነይሩ። እዚ ብሕፅር ዝበለ ኤግዛምፕል ክህበኩም እዩ። Let's say ኣነ ድኳን ኣለኒ፣ ድኳን ኣላትኒ። ኣብዚ ድኳን ናይ ሞባይል ድኳን እዩ ንበሎ፣ ሞባይል እየ ዝሸይጥ። ክኸፍት ከለኹ ንጎ ሰዓት 8 ይኸፍት፣ ናይ ምሸት ከዓ ንጎ ሰዓት 8 ይኸፍት፣ ናይ ምሸት ከዓ ሰዓት 4 ይዓፁ ንበሎ። ስለዚ ንጎ ክኸፍት ከለኹ ሞባይል ዋጋ ክኸፍቶ ከለኹ ድኳነይ ናይ ሓንቲ ሞባይል ዋጋ ብ500 እየ ከፊተዮ። ሓንቲ ሞባይል ብ500 ክሸይጥ ኢለ እየ ከፊተዮ። ደሓር ግን ቁሩብ ክሳዕ ፋዱስ እንተረኣኽዎስ ሰብ ሰዓት 10 ገለ ሰብ ዝሒሉ፣ ዓሚል ዝመፅእ ኣይነበረን። ስለዚ ኣማራፂ ስለ ዘይነበረኒ ዋጋ ኣጉዲለዮ ማለት እዩ፣ ናብ 300 ጉዲለዮ። ስለዚ እዚኣ ማለት ኣብዚኣ ትሪእዋ ኣለኹም at some point ኣብቲ ዕዳጋ 300 ኣውሪደዮ ነይረ እየ። ክሳዕ 300 በፂሑ ነይሩ እቲ ዕዳጋ፣ ጉዲለዮ ነይረ እየ ማለት እዩ። ደሓር ግን ድሕሪ ፋዱስ ግን ዓማዊል እንዳበዝሑ፣ ጠለብ እንዳበዝሐ መፀ። ጠለብ እንዳበዝሐ ምስ መፀ 500 ከፊት እየ ነይረ፣ at some point ከዓ 300 ውሪደዮ ነይረ። ዓማዊል እንዳበዝሑ ምስ መፁ ግን 600፣ 700፣ 800 ብፂሐ ነይረ። ሃይ ኣብዚ በፂሑ ነይሩ። ንሓንቲ ሞባይል 800 ዋጋ ብፂሐ ነይረ ንበል። መጨረሻ ክዓፅዎ ከለኹ ግን ብ600 ዓፅዮ። ክዓፁ ከለኹ እዚ ዝነበረ ዋጋ ግን ድሓር ሰዓት 4 እየ ድዓፁ ምሽ ኢለኩም፣ ፋዱስ ጀሚሩ ክሳብ ሰዓት 3 ፅቡቕ ነይሩ ዕዳጋ። ካብ ሰዓት 3 ክሳብ ሰዓት 4 ዝነበረ ከዓ ቁሩብ ታሽም ስለ ዝኾነ ክዓፁ ከለኹ ናብቲ ዋጋ ቁሩብ ኣጉድል ኣቢለ 600 ገይረ ዓፅየ ኣለኹ ማለት እዩ። ብሕፅር ዝበለ ከምዚ ማለት እዩ። So ቀፂለ እቲ ላይቭ ማርኬት ከመይ ከም ዝመስል ከርእየኩም እየ። እቲ ማርኬት ላይቭ ከመይ ከም ዝመስል ከርእየኩም እየ። Let's say እቲ ማርኬት ከምዚ ትሪእዎ ዘለኹም እዩ ዝመስል። ከምዚ ትሪእዎ ዘለኹም። By the way እዚ ዝህበኩም ዘለኹ ሓርፋፍ ኣብ ፍልጠት ክህልወኩም እንታይ ከም ዝኾነ ፎሬክስ ሓርፋፍ ፍልጠት እምበር በዚ ጥራይ እኹል ኣይኮነን። እዚ ሒዝኩም ጥራይ ከይድኩም ኣብ ዕዳጋ ክትኣትዉ ይትኽእሉ ኢኹም ወይ ትሬደር ክትኮኑ ኣይትኽእሉን ኢኹም። ማርኬት ታሽሙ ፎሬክስ ታሽሙ ኣካውንት ከፊትኩም ክትሰርሑ ይትኽእሉ ኢኹም። እዚ ቤዚክ ዝኾነ እዩ። ነቶም ክትፈልጡ ትደልዩ ግን ብድሕሪ እዚ ኣብ መጨረሻ ዝኾነ ነገር ኣዳልየልኩም ኣለኹ። ክሳዕ መጨረሻ ምሳይ ፅንሑ። Let's say እዚ ማርኬት እዚ ከምዚ ትሪእዎ ዘለኹም ንበል እሞ፣ ኦኬ፣ ደሓን ንማርኬት ሕጂ ንኣብነት ኣናላይዝ ገይረ ንበል። ማርኬት ኣናላይዝ ገይረ፣ በቲ ዝፈልጦ በዚ ዝተምሃርክዎ ርእዮ ማርኬት ኣፅኒዐዮ። ኦኬ፣ ናብዚ ላዕሊ ከይዱ ኣብዚ ከዓ at some point ይወርድ ኣሎ፣ ይወርድ ኣሎ፣ ኣብዚ በፂሑ ኣሎ። So ክወርድ እዩ። Let's say ክወርድ እዩ ኢለ ኣነ ኣፅኒዐ ማርኬት ክወርድ እዩ፣ ኣብዚ ክበፅሕ እዩ ኢለ ሓሲበ ኣለኹ። ክሳዕ ኣብዚ ክበፅሕ እዩ ክወርድ ኢለ ሓሲበ ኣለኹ። ስለዚ ኣብ ማርኬት ክኣቱ ደልየ ኣለኹ፣ ክሸይጥ ደልየ ማለት እዩ፣ ሴል ክገብር ደልየ ናብዚ ታሕቲ። እዚኣ ዝሰርሓ ኣለኹ ኒውዚላንድ ዶላር ናብ US ዶላር እየ ዝሸይጥ ዘለኹ። ካብ ኒውዚላንድ ናብ US ዶላር እየ ዝገብር ዘለኹ። ኣብ ናይ 1 ሰዓት ታይም ፍሬም እየ ከዓ ዘለኹ፣ ናይ 1 ሰዓት። ኦኬ፣ ስለዚ ማርኬት ክኣቱ እየ፣ ክሸይጥ እየ፣ ሴል ክገብር እየ። ሴል ክገብር ከለኹ ከምዚ እየ ዝኣቱ ማለት እዩ። እቲ ፕሮፊት እየ ክነገረኩም፣ እቲ ፅቡቕ ነገሩ እየ ክነገረኩም ማለት ብዛዕባ ከመይ ጌርካ ሪስክ ማኔጅ ከም ትገብር እየ ዝነግረኩም ዘለኹ። ሕጂ ኣብዚ ናይ ፎሬክስ ፅቡቕ ነገሩ ካብ ስቶክ ማርኬት ፍልይ ዘብሎ ሪስክኻ ማኔጅ ክትገብሮ ትኽእል ኢኻ። ስቶክ ማርኬት ማኔጅ ክትገብሮ ኣይትኽእልን ኢኻ። ምናልባት ማርኬት ክድይብ ኢልካ ስቶክ ገዚእኻ ድሕር ዳውን ከይዱ ከሲርካ ኣለኻ፣ ወላ ሓንቲ ክትቆፃፀሮ ኣይትኽእልን ኢኻ። ዋላ እቲ ሙሉእ ገንዘብካ ታሕቲ ከውርዶ ይኽእል እዩ ማለት እዩ። ኣብዚ ግን ሪስክኻ ማኔጅ ክትገብሮ ትኽእል ኢኻ። Let's say ክሸይጥ ደልየ ኢለ ኣለኹ፣ እቲ ማርኬት ኣብዚ ክበፅሕ እዩ ኢለ ሓሲበ ኣለኹ። ኣብዚ ድሕር በፂሑ 109 ፒፕ ታሽሙ ክገብር እየ ወይ ከዓ 1.5 ፐርሰንት። ድሓን በቲ ፒፕ እንታይ ምዃኑ ድሓን ክንሪኦ ኢና። እዚ ግን 109 ፒፕ ታሽሙ ክገብር እየ፣ ክኸስብ የለ። Let's say ማርኬት ግን ኣነ እንታይ ኢለ ሓሲበ ኣለኹ? ንታሕቲ ክኸይዱ ኢለ ሓሲበ ኣለኹ፣ ምሽ ሓቀይ? ምናልባት ንላዕሊ ተኸይዱ ኸ? ሪስክ ማኔጅመንት ይገብር ኣብዚ ማለት እዩ። ኣብዚ ሪስክ ማኔጅመንት ክገብር ከለኹ እዛ ቀያሕ ትሪእዋ ኣለኹም ኣብ ላዕሊ እዚኣ ሰማያዊት ቀጠልያ፣ I mean ሰማያዊት እያ እዚኣ፣ ምሽ? እታ ላዕሊ ደላ ግን ቀያሕ እሳ ሪስክ ማኔጅመንት እያ። ሃንደበት ማርኬት ምናልባት እንድሕር ካብ ዝተበጊሱ ናብዚ ድሕር ከይዱ ኣነ ብሙሉእ ክሳብ ኣብዚ ዝበፅሕ ክኸስር ኣየድልየንን እዩ። እዚኣ ኣብዚኣ ዘላ ንእሽተይ ፐርሰንት 8 ፒፕ ጥራይ ምስ ከሰርኩ ንዓይ ካብ ማርኬት የውፃኒ ማለት እዩ። ስለዚ ክኸስብ ተኮይነ ክንደይ ይኸስብ ኣለኹ? ራይዎ፣ 109 ይኸስብ ኣለኹ። ክኸስር ተኮይነ ኸ 8 ጥራይ ዝኸስር ኣለኹ። Let's say ማርኬት ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10 ግዜ ማርኬት ኣትየ። ኣብ ማርኬት 10 ግዜ ኣትየ ንበል። እታ ናይ መጀመርያ ክኣቱ ከለኹ 1 by 10% ገይረ ኣትየ ዘለኹ። ረዲኹምኒ? እዚ ማለት 1% ክኸስር ተኸሲበ ኸ 10% ክኸስብ እያ ማርኬት ኣትየ ዘለኹ። So let's say መጀመርያ ማርኬት ዳኣተኽዋ ከሲረ፣ ካልኣይቲ እውን ኦኬ ከሲረ ንበሎ፣ ሳልሰይቲ እውን ከሲረ፣ ራብዐይቲ እውን ከምኡ ከሲረ፣ ኦኬ ሓምሸይቲ እውን ስቲል ከሲረ፣ ሻድሸይቲ እውን ከሲረ ንበሎ፣ ሸውዐይቲ እውን ኦኬ ከሲረ፣ ሸውዓተ ከሲረ፣ ሰለስተ ግን ከሲረ። ስለዚ ሸውዓተ እንድሕር ከሲረ ክንደይ ከሲረ ኣለኹ? 7% ከሲረ ኣለኹ ማለት እዩ። ሰለስተ እንድሕር ከሲበ ግን ነፍሲ ወከፈን 10፣ 10፣ 10% ዘለዎን which is 30%፣ 30% ከሲበ ኣለኹ። So እንድሕር እዚ ካብ ዝጉዲልናዮ፣ እዚ 7% ዝኸሰርክዎን ካብዚ 30 እንድሕር ኣጉዲልናዮ finally 23% መክሰብ ገይረ ኣለኹ ማለት እዩ። እዚ እቲ ብልጩ። ኣብዚ ፎሬክስ ብዙሕ ነገር ማርኬት ብዙሕ ትሬድ ክትገብር ትኽእል ኢኻ። Let's say ኣብዚ ኢሮ ናብ ዶላር ኣሎ፣ ፓውንድ ናብ US ዶላር፣ እዚ ኣብዚ ፓውንድ ናብ US ዶላር፣ US ዶላር ናብ ጃፓን የን፣ ኣውስትራልያ ናብ ጃፓን ክሸይጥ ይኽእል እየ ማለት እዩ። ቢትኮይን እውን ኣሎ። ቢትኮይን እንድሕር ደሊኻ እውን ቢትኮይን እንታይ ሽሙ ክትገብር ትኽእል ኢኻ። ብዙሓት ሰባት ቢትኮይን ቢትኮይን ክትብሉ ስለ ዝሰምዕ ስቲል ኣብዚ ናይ ትሬዲንግ ቢትኮይን እውን ኣለካ። ኦይል ኣሎ፣ ጎልድ፣ ሲልቨር ኣሎ፣ ስቶክ ማርኬት እውን ኣሎ። ተስላ ኣለኩም ኣብ ስቲል ስቶክ ማርኬት እውን ኣብዚ ኢንክሉድ ተስላ ኣለኩም፣ እዚ ናይ ኣፕል ኣሎ፣ ኔትፍሊክስ ኣለኩም። ካልእ እውን ብዙሕ ኣሎ። እዚ ስለ ዘውፃኹ ኣነ ኣብዚ ስለ ዘምፃኹ እምበር ካልእ እውን ብዙሕ ናይ ስቶክ ማርኬት ኣሎ። ስለዚ ኣብዚ እቲ ትደልይዎ ክሸጡ ክትልውጡ ማርኬት ፓርቲሲፔት ክትገብሩ ትኽእሉ ኢኹም። እዚ ናይ ፎሬክስ ከምዚ ዝረኣኹሞ ይመስል ብሕፅር ዝበለ። ኣብዚ ዝኾነ ዝረአ ወይ ዝተሓዝ ገንዘብ ኣየድልየኩምን እዩ። ኮምፒውተርካን ኢንተርነትን ጥራይ ዘድልየካ፣ ብኸምኡ ከዓ ኢኻ ገንዘብ ትገብር። ብሕፅር ዝበለ ነዚ ይመስል። እምበኣር ፎሬክስ ብሕፅር ዝበለ ነዚ ክትርእይዎ ዝፀናሕኩም ይመስል። ምናልባት እዚ እኹል ኣይኮነን። ከምቲ ኣቐዲመ ዝነገርኩኹም ፎሬክስ ክትመሃሮ ኣለካ፣ ክትፈልጦ ኣለካ፣ ግዜ ክትህቦ ኣለካ፣ ፅቡቅ ጌርካ ንክትፈልጦ ወይ ከዓ ኣብቲ ማርኬት ንክትኣቱ ኣቲኻ እውን ትሬድ ንክትገብር። ግን ነቶም ክትፈልጡ ትደልዩ ሓደ ነገር ሒዘልኩም መፅእ ኣለኹም። ኣብዚ ፎሬክስ ትምህርቲ ክትመሃሩ፣ ክትፈልጥዎ፣ ክትመሃርዎ፣ ተማሂርኩም ከዓ ኣታዊ ክትገብሩ እንድሕር ትደልዩ ኮንኩም ፎሬክስ ኤሊቬት ዝብል ናይ ቤት ናይ ትምህርቲ ናይ ታሽሙ ኣዳሊናልኩም ኣለና። ኤሊቬት ዝብል ናይ ፎሬክስ ናይ ትሬዲንግ ትምህርቲ ኣዳሊናልኩም ኣለኹም። እዚ ንመን እዩ? ነቶም ብትኽክል ለውጢ ትደልዩ፣ ኣብ ህይወትኩም ሓድሽ ነገር ክትፍትኑ ትደልዩ፣ ተቆፂርካ ምስራሕ ዝሰልቸወኩም፣ ኣብ ትሕቲ ሓለቓ፣ ኣብ ሓደ ትሕቲ ናይ ሓደ ሰብ ተቆፂርካ ምስራሕ ዝሰልቸወኩም፣ በዚ እቶ፣ በዚ ሰዓት እዚ እቶ፣ በዚ ሰዓት እዚ ውፃእ፣ ኣብ ሰዓት እዚ ምሳሕካ ብላዕ፣ ኣብ ሰዓት እዚ ብሬክ ውሰድ፣ ኣብ ዓመት ክንድዚ ዕረፍቲ ጥራይ ዘድልየካ ብኡ ከዓ ተጠቀም፣ ብድሕሪ እዛ ወርሒ እዚኣ ግን ተመሊስካ ስራሕ ክኣቶ እንዳበለ ቁፅፅር ዘይደሊ ሰብ፣ ናይ ገዛእ ርእሱ ሓላፊ ክኸውን ዝደሊ፣ ኣብ ገዝኡ ኮይኑ ናይ ገዛእ ርእሱ ስራሕ ክሰርሕ ዝደሊ፣ ለውጢ ዝደሊ ሰባት ንዓኹም እዩ እዚ። እንድሕር ብትኽክል ክትፈልጡ ክትመሃሩ እንድሕር ትደልዩ ኮንኩም ትምህርቲ ተዳልዩ ኣሎ። ኤሊቬት ዝብል ናይ ፎሬክስ ትምህርቲ ተዳልዩ ኣሎ። ስለዚ ነቶም ኣብ ፌስቡክ ትርእይዎ መሰጅ ግበሩለይ፣ ዳይሬክት መሰንጀር ጽሓፉለይ፣ ኣነ ኸኣ ክሕግዘኩም እየ ከመይ ጌርኩም ናብቲ ትምህርቲ ከም ትጅምሩ። ምናልባት እዚኦም ኣብቶም ኣብ ዩቲዩብ ትርእይዎ ኸኣ ኣብቲ ዲስክሪፕሽን ናይ ዋትሳፕ ናምበረይ ናይ ዋትሳፕ ሊንክ ክገድፈልኩም እየ። ብኡ ክትጽሕፉለይ ብኡ ክትረኽቡኒ ትኽእሉ ኢኹም። ንሎማዓንቲ ኣዳልየልኩም ዝነበርኩ እዚኣ እያ ነይራ። ኣብ ዝመጽእ ካልእ ኣብ ህይወትና ክጠቕመና ይኽእል፣ ከነቓቕሓናን ከተባብዓናን ከበረታትዓናን ይኽእል እዩ። ኣብ ውሽጥና ዘሎ ፖቴንሻል ከውፅኦ ይኽእል እዩ። ህይወትና ከዓ ክልውጥ ይኽእል እዩ ዝበልክዎ መደብ ሒዘልኩም ክመጽእ እየ። ክሳብ ሽዑ ሰላም የራኽበና። ዕዉታት ሰባት ብሓንሳብ፣ let's go! ንስኻ ብሉጽ ኢኻ፣ ንስኺ ብልጽቲ ኢኺ፣ ሎሚ ብልጽቲ እያ፣ ንሕና ብሉጻት ኢና። ምኽንያቱ ንሕና ብኣምሳል ፈጣሪ ዝተፈጠርና ብሉጻት ሰባት እምበር እንስሳ ኣይኮናን። ዝመጸ ተመጸ ኣይሰዓርን፣ ዘጋጠመ ተጋጠመ ተስፋ ኣይቆርጽን። ንኹሉ ስዒረ ኣብ ዓወት ክበጽሕ እየ። ምኽንያቱ ፈጣሪ ኣብ ህይወተይ ክጥቀመሉ ካብ ዝኽእል ንላዕሊ ኣእምሮ ሂብኒ እዩ። ስለዚ ተራ ህይወት ተለማሚደ ኣይነብርን። ንዓይ ብሉጽ ህይወት ይግብኣኒ እዩ። ነዚ ኸኣ ዝኽፈል መስዋእቲ ብምሉኡ ክኸፍል ድሉው።